ሰላም፣ ከመይ ትኾኑ ተኸታተልቲ መደባት ኤጂ ሾው? ብመጀመርያ ኣብዚ ዘለኹሞ ሰላምን ጥዕናን ይምነየልኩም። ብምቕጻል ከኣ ንኹላና ርሑስ ሓድሽ ዓመት ክኾነልና ይምነ። እምበኣር ኣብዚ ሓድሽ ዓመት ኤጂ ሾው ሓድሽ ፕሮግራም ሒዛ ተበጊሳ ኣላ። ብዓይነቱ ንመጀመርያ ግዜ ሓድሽ መደብ እዩ። ምድላይ መጻምዲ እዩ። ብባህሪ፣ ብጠባይ፣ ብድሕረ ባይታ ብምርኳስ ዝግበር ምርጫ ናይ መጻምዲ እዩ። ኣቐዲምና እንታይ ይመስል ምርጫታቶም በብሓደ ክንውከሶም ኢና። ናብኦም ከብለኩም። መጻምዲ ዘይምሓዝካ እንታይ እዩ እቲ ሽግር? መን ኢልካ መጻምዲ ስጋብ ሕጂ የብሉን ዝበለካ? ዋ፣ ክንደይ ደይ ፈቲሐ ዘለኹ? መላእ ህዝቢ ኤርትራ ርሑስ ሓድሽ ዓመት ክብል እፈቱ። ቀጺለ ሽመይ ቤቴል ተስፋ ሚካኤል ይበሃል። ዕድመይ ከዓ 19 ገይረ ኣለኹ። ኤር ፎርስ እየ ዝሰርሕ። ኣባል ሓይሊ ኣየር ኤርትራ እየ። ስለዚ እሞ ሕጂ ኣብዚ ናይ ምምራጽ መጻምዲ ዝብል ፕሮግራም ሓቀኛ መጻምዲ ናይ ምምራጽ ኢኻ መጺኻ ዘለኻ። ስለዚ ትረክብ ኮይኑ ይስምዓካ ዶ? ንዓኻ ትበቅዕ፣ እስኻ ትሓስባ ጓል ኣንስተይቲ ትረክብ ኮይኑ ዶ ይስምዓካ? ነብሰ ጾር ኣብ ዝኾንኩሉ ካብ በዓል ቤትኪ እንታይ ትጽበዪ? እንታይ ክገብረልኪ? በቃ ኣነ ዝደሊ ቀበጥበጥ በቃ። ጆኬር ዓይነት ጸወታታት ትፈቱ? ነብስኺ ክሓጽብ ክትደሊ ዶ? ኣባ ቁመን ጥራየ ዝሕጸብ ዝብል ጽኑዕ መርገጺ ዘለዋ እንተ ደኣ ኮይና እዛ ትመርጻ። ብበዓል ኣመኻኒ ክትሕጸብ ከም ዘለዋ፣ ናቱ ልምዲ ክሓድራ ከም ዘለዎም ገበሩ። እንድሕር ኣፍቅራ ተፍቅረኒ ኮይና ቀጥቂጣ ምሓጸብኳ። መጀመርያ እንቋዕ ደሓን መጻኺ፣ ርሑስ ሓድሽ ዓመት ክኾነልኪ ከኣ ይምነ። ብስም ኤጂ ኢንተርቴይንመንት ሾው ከኣ የመስግነኪ። ፍቃድ ኔራትካ ድያ? እወ፣ ኔራ። ኔራ፣ ኣይተሰማማዕናን፣ ተፈላለና። ስለዚ ሕጂ ኣብዚ ናይ ምጽማድ ምምራጽ ኢኺ መጺኺ ዘለኺ። ንዓኺ ዝበቅዕ ወዲ ተባዕታይ ክትረኽቢ ዶ? Of course፣ እወ። መግቢ ሰሪሓ ዘይትኽእል ወይ ከዓ ከሺና ዘይትኽእል። በትሪ፣ በትሪ የላን። ስለዚ ሕጂ መጻምዲ ደሊኺ ኢኺ መጺኺ ዘለኺ። ምናልባት ገለ ገለ ኣዋልድ ቀደም ተቐደም 16 ዓመት ምርዓዋ ነይረን። ኣብዚ ሕጂ እዋን ብዝሒ ዝረአ ከኣ ልዕሊ 20 ዓመት ምርዓዋ። ሕጂ 19 ዓመት ጌርኪ ኣለኺ፣ ትምህርቲ እውን ሕጂ ኢኺ ዛዚምኪ። ስለዚ ብቕልጡፍ ኢኺ ናብ መጻምዲ ምምራጽ ኣቲኺ ዘለኺ። ብልክዕ ሕጂስ ከመይ ኮይኑ ይስምዓኪ? ከመይ ዓይነት ትቐርጽዮ እስከ እቲ ወዲ ተባዕታይ? ዝፈትወኒ፣ ዘፍቅረኒ፣ ኩሉ ነገር ኣነ ዝደልዮ ማለት እዩ። ኣብ ዓራት ትሸይን እንተኾይና ክሕክማ ጥራሕ ትኽእል። ማለት እንታይ እያ እሞ? ድሕር ዘይፍታሕ ኮይኑ እውን ሕጂ እውን ኣማራጺ የለን። ባሬታ ሓቋፍካ ምሕዳር እዩ። ሕጂ ነዚ ሰብ እዚ ግን ብኣካል ኣይክትርእዮን ኢኺ። ቅድሚ ምርኣይኪ ኢኺ ናብ ውሳነ ገጽኪ ክትበጽሕያ፣ መጨረሻ ኢኺ ክትርእዮ። ልክዕ ስኺ እቲ ከምቲ ስኺ ኣብ ኣእምሮኺ ትቐርጽዮ ዓይነት ወዲ ተባዕታይሲ ብጠባዩ፣ መልክዑ፣ ብኻልእ ካልእ ነገራቱሲ ኩድጭ ኢሉ ይጸንሓኪ ዶ ይኸውን? ዋስ ኣይሆን ናትካ ዝበሎ እግዚኣብሔር ኣሎ እንዶ? ድረኽቦ ኮይኑ ይስምዓኒ። ከምቲ ኩሉ ሰብ ዝገብሮ ከምዚ ዝሓለፎ ኣቦታትና ኣንገብርን ንከናኸና እንታይ ደኣ። እወ። ንስኻ እኮ ቆልዓ ኢኻ ትፈልጥ፣ ግብርኻን ተግባራትካን ኩሉ እዩ ዓቢ፣ እዚ ነብስኻ እምበር ንስኻ ቆልዓ ኢኻ፣ you are baby። በቃ። ዝፍልም ዘሎ ዓመት ተፋቒርኩም ኣብ ሓዳር ኣቲኹም ኣብ ውላድ እንተ ደኣ በጺሕኩምሲ፣ እስኺ ነፍሰ ጾር ኣብ ትኾንሉ ካብ በዓል ቤትኪ እንታይ ትጽበዪ? ኣብቲ እሳ ትደልየኒ ሰዓትስ ኣብ ጎና ክህሉ ይደሊ ማለት እዩ። ኣብ ቀረባ መጻኢ ኣብ ኤጂ ኢንተርቴይንመንት ቻነል።